ብኣቆጻጽራ ኤርትራ ልክዕ ሰዓት 9 ኮይኑ ኣሎ። ካብዚ ቀጺልና ንሎሚ 9 ጥሪ ምሸት ዝተዳለወ ዜናታት ነቕርበልኩም። ማክዳ ሓጎስ ምስ ኣዲብ ዓብዱ ኮይንና ክሳብ ፍጻመ መሰናዶና ምክትታልኩም ብኽብሪ እናዓደምና ዓበይቲ ኣርእስታቱ ነቐድም። ኣብ ንኡስ ዞባ ኣስማጥ ዘኽተማት ቆልዑ ዝኣልያ ስድራ ቤታት ብጥሪት ተጣይሰን። ኣብ ንኡስ ዞባ ሞልቂ ዝሰላሰሉ ዘለዉ ልምዓታዊ መደባት ኣብ ምዕባለ ህይወት ህዝቢ ዓቢ ኣስተዋጽኦ ይገብሩ ከም ዘለዉ ተገሊጹ። ቦኮ ሓራም ንከተማ ባጋን ኣብኣ ዝተደኮነ ዞባዊ መዓስከርን ድሕሪ ምቁጽጻሩ፣ 16 ከተማታትን ዓድታትን ከም ዝተቖጻጸረን ኣማኢት ሰባት ከም ዝቐተለን ሰራዊት ኣሜሪካ ኣብ ዝተፈላለየ ከባቢታት ኤውሮጳ ተዘርጊሑ ካብ ዘሎ ወታደራዊ መዓስከራቱ ነቲ 15 ክዓጽዎ ምዃኑ ተገሊጹ። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ኣስማጥ ከም መቐጸልታ ናይቲ ጽጉማት ዜጋታት ደገፍ ረኺቦም መነባብሮኦም ዘመሓይሽሉ ባይታ ንምፍጣር ክገብሮ ዝጸንሐ ደገፍ ዘኽተማት ቆልዑ ንዝኣልያ ስድራ ቤታት ብጥሪት ኣጣይሱ። እተን ነፍሲ ወከፈን ብዋጋ 30,000 ናቕፋ ጥሪት ዝተጣየሳ ስድራ ቤታት ኣብ ምምሕዳራት ከባቢ ሕሩም፣ ሮታን ሻካ ወግራን ዝነብራ ምዃነን ወኪል ኤሪና ሓቢሩ። ሓላፍቲ ቤት ጽሕፈት ኮሎኔል ሳልሕ እድሪስ ኣብ ዝሃቦ ሓበሬታ፣ ዜጋታት መነባብሮኦም ተመሓይሹ ርጉእ ህይወት ክመርሑ ሓያል ጻዕሪ ይካየድ ከም ዘሎ ጠቒሱ፣ ተጣየስቲ ረኺቦሞ ንዘለዉ ዕድል ብግቡእ ክጥቀምሉ ኣዘኻኺሩ። ኮሎኔል ሳልሕ ኣስዒቡ፣ እቲ ቤት ጽሕፈት ቅድሚ ሕጂ እውን 59 ተምሃሮ ንዝርከብዎም 106 ስድራ ቤታት ብጥሪት ኣጣይሱ ምንባሩን እቲ መደብ ዘተባብዕ ውጽኢት ከም እተረኽቦን ኣብሪሁ። ተጣየስቲ ኣብ ዝሃብዎ ርእይቶ፣ መንግስቲ መነባብሮ ጽጉማትን ዘኽታማትን ንምምሕያሽ ንዘካይዶ ዘሎ ጻዕሪ ድሕሪ ምምስጋን፣ ረኺቦሞ ብዘለዉ ዕድል ህይወቶም ብግቡእ ዝመርሕሉ ባይታ ንምጥጣሕ ጻዕርታት ክገብሩ ምዃኖም ኣረጋጊጾም። ኣብ ንኡስ ዞባ ሞልቂ ብልዑል ተሳታፍነት ህዝቢ ዝሰላሰል ዘሎ ልምዓታዊ መደባት ኣብ ምዕባለ ህይወት ህዝቢ ልዑል ኣስተዋጽኦ ይገብር ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ዘርኣይ በርሀ ገሊጹ። ህዝቢ ኣብ ዓዱ ከባቢኡን ኣብ ልምዓታዊ መደባት ብሓፈሻ ኣብ ምዕቃብ ማይን ሓመድን ከኣ ብፍላይ ዘርእዮ ተወፋይነት ስራሕ ልዑል ምንባሩ ዝሓበረ ኣቶ ዘርኣይ፣ ናይ ሎሚ ዘበን ክራማት ኣብ መላእ እቲ ንኡስ ዞባ ጽቡቕ ዝርግሐ ስለ ዝነበሮ፣ ምስቲ ዝተሳለጠ ናይ ምዕቃብ ማይን ሓመድን ንጥፈታት ሓረስቶት እኹል ምህርቲ ክሓፍሱ ከም ዝኸኣሉ ኣብሪሁ። ኣብ ምምሕዳር ከባቢ ትኹል ንመግቢ ሰብን እንስሳን ዘገልግል ልዕሊ 5,000 በለስ ከም እተተኽለን እቲ 65 ሚእታዊት ከም ዝጸደቐን ካብ ዝተተኽለ ልዕሊ 1,300 ፈልሲ ቀላሚጦስ ድማ 45 ሚእታዊት ጸዲቑ ኣብ ጽቡቕ ደረጃ ከም ዝበጽሐ ኣቶ ዘርኣይ ብተወሳኺ ኣብሪሁ። ብዘይካዚ ጸገም ዝስተ ማይ ሰብን እንስሳን ንምፍታሕ ብልዕሊ 1.5 ሚልዮን ናቕፋ ኣብ ምምሕዳር ከባቢ ገዛ ቀላቲ ዝተሰርሐት ራህያ ዝኣክል ማይ ከም ዘዋህለለት፣ ኣብ ምምሕዳር ከባቢ ኣፈንተራ ብልዕሊ 9 ሚልዮን ናቕፋ ዲጋ ትስራሕ ከም ዘላ፣ ኣብ ደምቦዶራን ፈውሊናን ትኹል፣ እንዳባ ስምኦንን መሃንዱስን ከኣ ዲጋታት ንምስራሕ መጽናዕቲ ከም እተኻየደ ኣረዲኡ። ነበርቲ ብወገኖም ኣብ መስመር ሞልቂ ባረንቱ ዘሎ ሽግር ኣገልግሎት መጓዓዝያ፣ ኣብቲ ንኡስ ዞባ ዘሎ ጸገም መራኸቢታትን ክፍታሕ፣ ዘመናዊ ዕዳጋ ጥሪት፣ ኣሕምልትን ኣእካልን ክስራሕ ዝብሉን ካልኦትን ርእይቶታት ኣቕሪቦም። መንእሰያት ተማሃሮ ንኡስ ዞባታት በሪኽን ዓዲ ዃላን ኣብ ንቕሓት ዝተመርኮሰ ውዳቤኦም ብምሕያል ተሳትፎኦም ኣብ ሃገራዊ መደባት ከም ዘዕዝዙ ኣብ ዓዲ ዃላ ኣብ ዘቃንዕዎ ተመክሮ ናይ ምልውዋጥ ርክብ ገሊጾም። ኣብቲ ኣጋጣሚ ሓላፊ ሃማመተኤ ዞባ ማእከልን ሓላፊት ጨንፈር ሚኒስትሪ ጥዕና ኣብ ንኡስ ዞባ ዓዲ ዃላን ፖለቲካውን ጥዕናውን ንቕሓት ተማሃሮ ዘበርኽ ኣስተምህሮ ከም ዝሃቡ ወኪል ኤሪና ሓቢራ። ኣብቲ ርክብ ነፍሲ ወከፍ ስድራ መሬት ኤርትራ ታሪኽ ቅያን ጅግንነትን ዝተፈጸመሉ ምዃኑ፣ እዚ ታሪኽ እዚ ብግቡእ ክውረስ ሓያልን ውሁድን ስራሕ ከም ዘድሊ ክግለጽ እንከሎ፣ መጻኢ ሓንቲ ሃገር ኣብ ህላወ ብቑዕ መንእሰይ ከም ዝምርኮስ፣ ብኩልንትንኡ ብቑዕ መንእሰይ ኣብ ምህናጽ ሓበራዊ ጻዕሪ ናይ ኩሎም ኣካላት ክብርኽ ለበዋ ቀሪቡ። ኣብቲ ንጥዕና ዝምልከት ኣስተምህሮ ድማ፣ ሓደገኝነት ተመሓላለፍቲ ሕማማት ብሓፈሻ፣ ሕማም ኤድስ ድማ ብፍላይ ንመንእሰያት ዝምልከት ኣስተምህሮ ተዋሂቡ። ኣብ ንኡስ ዞባ ሓጋዝ ህዝቢ ምዕሩይን ብቑዕ ፍትሓዊ ኣገልግሎት ንኽረክብ ዝካየድ ዘሎ ጻዕሪ ዝምስገን ውጽኢት ይርከቦ ከም ዘሎ ሓላፊ ቤት ፍርዲ እቲ ንኡስ ዞባ ኣቶ መሓመድ ኬር ዑመር ሓቢሩ። ምስ ኤሪና ኣብ ዝገበሮ ቃለ መሕትት ኣቶ መሓመድ ኬር ኣብቲ ንኡስ ዞባ ሓንቲ ቤት ፍርዲ ኣብ 16 ምምሕዳራት ከባቢ ድማ ሸውዓተ ኮማዊ ኣብያተ ፍርዲ ተዋዲዱ ኣገልግሎት ይህብ ከም ዘሎ ብምጥቃስ፣ ህዝቢ ኣፍልጦኡን ንቕሓቱን ኣብ ገበናውን ሲቪላውን ጉዳያትን ሕግታትን ብምዕባዩ ዝበዝሐ ጉዳያት ኣብ ቦትኡ ብሽምግልናን ዕርቅን ቁጽሪ ኣብ ኣብያተ ፍርዲ ዝረአ ጉዳያት ትሑት ምዃኑ ኣነጺሩ። ኣብቲ ንኡስ ዞባ ክስዕርር ዝጸንሐ ኣብ ምኽንሻብ ጓል ኣንስተይቲ ዘተኮረ ገበን፣ ሳላ ምትሕብባር ሕብረተሰብን ኣብቲ ገበን ዝተዋፈራ ዝብየን ፍርድን እቲ ተርእዮ እናሃሰሰ ይመጽእ ከም ዘሎ ጠቒሱ ድማ፣ ንድሕነት ህይወት ደቅና ካብ ከምዚ ተግባራት እዚ ክንቁጠብ ይግባእ ክብል ኣስሚሩሉ። ሓላፊ ቤት ፍርዲ ንኡስ ዞባ ሓጋዝ ኣቶ መሓመድ ኬር ዑመር ኣብ መወዳእታ፣ እቲ ቤት ፍርዲ ንገለ ክፋል ንኡስ ዞባ ከርከበት እውን ኣገልግሎት ከም ዝህብ ጠቒሱ፣ ሕብረተሰብ ንዘጋጥም ጸገማት ብዕርቂ ክፈትሕን ክቡርን ጭዋን ባህሊ ከባቢኡ ከዘውትርን ከም ዝምረጽ ኣገንዚቡ። ነባሪ ሓሻይ ኣቶ እስማዒል መሓመድ እድሪስ ኣብ ዝሃቦ ርእይቶ፣ ምኽፋት ኮማዊ ኣብያተ ፍርድን ቤት ፍርዲ እቲ ንኡስ ዞባን ህዝቢ ካብ ኮለልን ምብኻን ግዜን ድሒኑ እፎይታ ረኺቡ ብቐረባ ስሉጥ ፍትሓዊ ኣገልግሎት ይረክብ ከም ዘሎ ብምብራህ፣ ቅድሚ ምኽፋት ናይተን ትካላት ፍርዲ ናብ ከረንን ኣስመራን ክጓዓዙ ይግደዱ ምንባሮም፣ ኣብዚ እዋን እዚ ግን ጸገማቶም ከም ተቓለለ ኣብሪሆም። ኣብ ቤት ፍርዲ ንኡስ ዞባ ሓጋዝ ኣብ 2014 ኣስታት 200 ገበናውን ሲቪላውን ጉዳያት ክቐርቡ እንከለዉ፣ 178 ውሳኔ ከም ዝረኸቡ፣ 22 ድማ ኣብ መስርሕ ከም ዘለዉ ተፈሊጡ ኣሎ። መንእሰያት ጎኒ ጎኒ ትምህርቶም ብዘለዎም ቀላሲ ተራ መደባት ልምዓት ንምዕዋት ዘካይድዎ ጻዕሪ ንምዕዋት ታሪኽን ህሉው ኩነታትን ብግቡእ ክግንዘቡ ይግባእ። ንተምሃሮ ቤት ትምህርቲ ካልኣይ ደረጃ ማይ ነፍሒ ዝተዋህበ ሰሚናር ኣብዚ ዘተኮረ እዩ። ወኪል ኤሪና ዞባ ማእከል ፊያሜት መስፍን ዘሰናደቶ ጸብጻብ ሓይሎም በረቕ ቅሩብ እዩ። ንተምሃሮ ቤት ትምህርቲ ካልኣይ ደረጃ ማይ ነፍሒ፣ ንህልው ኩነታት ሃገርን ተራ ፍልጠት ዝቐሰመ መንእሰይ ኣብ መደባት ህንጸት ሃገርን ዝምልከት ሰሚናር ብ8 ጥሪ ተዋሂቡ። ሓላፊ ሃማመተኤ ዞባ ማእከል ኣቶ ሳምሶን ክፍለ ኣብ ዝሃቦ መግለጺ፣ መንእሰይ ብዘለዎ ቀላሲ ተራ ኣበርክትኡ ኣብ ትግባረ ሃገራዊ መደባት ወሳኒ ምዃኑ፣ ስለዚ ድማ ብቑዕ ሞያን ፍልጠትን ክዓጥቕ ከም ዝግባእ ብምጥቃስ፣ ሕሉፍ ታሪኽን ህልው ኩነታትን ብግቡእ ምፍላጥ ንናይ ጽባሕ ዕዮኻ ዘማእዝን ስለ ዝኾነ፣ ማሕበር ክደፍኣሉ ከም ዝኾነ ኣረዲኡ። ኣዛዚ መደበር ፖሊስ ንኡስ ዞባ ጋላ ነፍሒ ተለንተ ተኸስተ ሙሴ ብወገኑ፣ ተምሃሮ ልዕሊ ኩሉ ብዲሲፕሊንን ስነ ምግባርን ተኾስኲሶም ክዓብዩ ከም ዝግባእ፣ ኣብዚ ድማ ተራ ወለድን ኮምን መሰረታዊ ምዃኑ ብምጥቃስ፣ መንእሰያትና ብብሉጽ ክብርታት ንኽህነጹ ዝካየድ ጻዕሪ ብውህደት ክቕጽል ይግባእ ክብል ኣስሚሩሉ። ርእሰ መምህር ካልኣይ ደረጃ ቤት ትምህርቲ ማይ ነፍሒ መምህር የማነ ዓንደወርቂ ድማ፣ መሰረት ኩሉ ምዕባለ ትምህርቲ ከም ዝኾነ ብምብራህ፣ ተምሃሮ ትምህርቶም ብግቡእ ክከታተሉን ኣብነታውያን ክኾኑን፣ መምህራን ዝተሰከሞ ረዚን ሓላፍነት ንምትግባር ከይተሓለሉ ክጽዕሩ፣ ወለዲ ድማ ኩነታት ደቆም ብዝግባእ ክከታተሉ ኣዘኻኺሩ። ስዒቡ ዝቐርብ ኣህጉራዊ ዜናታት እዩ። ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ንዕድም። ንናይጄርያ ጥራይ ዘይኮነ፣ ንጎረባብቲ ሃገራት ምዕራብ ኣፍሪቃ ከይተረፈ ከቢድ ጸጥታዊ ሓደጋ ኮይኑ ዝርከብ ዕጡቕ ጉጅለ ቦኮ ሓራም፣ ነታ ኣብ ጫፋት ሰሜናዊ ምብራቕ እታ ሃገር እትርከብ ከተማ ባጋን ኣብኣ ዝተደኮነ ዞባ ወታደራዊ መዓስከርን ድሕሪ ምቁጽጻር፣ ኣብቲ ከባቢ ንዝርከባ 16 ከተማታትን ዓድታትን ከም እተቖጻጸረን ብኣማኢት ዝቑጸሩ ሰባት ከም ዝቐተለን ማዕከናት ዜና ኣቃሊሐን። ንሰብ መዚ እቲ ከባብን ናይ ዓይኒ መሰኻኽርን ዝጠቐሳ ማዕከናት ዜና፣ እቶም ዕጡቓት ነታ ኣብ ጫፋት ቀላይ ጫድ እትርከብ ከተማ ኣብ ዝተቖጻጸሩሉ ልዕሊ 100 በርጌስ ከም ዝቐተሉ ብምሕባር፣ ኣብ ከባቢኣ ንዝርከባ ሓያሎ ዓድታት ብምጥቃስ ከም እተቖጻጸርወን ብኣማኢት ንዝቑጸሩ ነበርተን ከም ዝቐተሉን ኣረዲኤን። እቶም ዕጡቓት ነተን 16 ከተማታትን ዓድታትን ምሉእ ብምሉእ ከም ዘቃጸልወን ዝሓበሩ ሰበ ስልጣን ናይጀርያ፣ ከም ሳዕቤኑ ብኣሽሓት ዝቑጸሩ ነበርቲ ካብ ቤት ንብረቶም ተመዛቢሎም ኣብ ሕማቕ ኩነታት ከም ዝርከቡ ኣፍሊጦም። እቲ ዕጡቕ ጉጅለ ኣብ ዝሓለፈ ሽዱሽተ ኣዋርሕ ዓሰርተታት ከተማታት ብምቁጽጻር፣ ንዞባ ቦርኖ ምስ ጎረባብቲ ሃገራት ኒጀር፣ ሜዳን ካሜሮንን ንዘዳውብ መስመራት ተቖጻጺርዎ ከም ዝርከብ እዩ ዝግለጽ። ቦኮ ሓራም ንዝቆጻጸረ ከተማታት ይኹን ዓድታት ምሉእ ብምሉእ ከም ዘቃጸለ ናይ ዓይኒ መሰኻኽር ይሕብሩ። ሰራዊት ኣሜሪካ መላእ ዘርጊሑ ካብ ዝርከብ ወታደራዊ መዓስከራቱ ነቲ 15 ክዓጽዎ ከም ዝወሰነ ሚኒስተር ምክልኻል እታ ሃገር ቻክ ሃገል ገሊጹ። ቻክ ሃገል ኣብ መግለጺኡ፣ እቲ ስጉምቲ ነቶም ኣብቲ መዓስከራት ክሰርሑ ዝጸንሑ ዜጋታት ናይተን ሃገራት ግዳይ ሽቕለት ኣልቦነት ዝገበሮም ብምዃኑ ከም ዝኾነ ድሕሪ ምግላጽ፣ ነተን ሃገራትን ዜጋታትን ኣመስጊኑ። በዚ ስጉምቲ እዚ፣ ሚኒስትር ምክልኻል ኣሜሪካ ኣብቲ መዓስከራት ክግበር ንዝጸንሐ ናይ 500 ሚልዮን ዶላር ዓመታዊ ወጻኢታት ክዕቀብ ከም ዝኾነ ተሓቢሩ። ኣሜሪካ ኣብዚ እዋን እዚ መብዛሕትኦም ኣብ ጀርመን፣ ኢጣልያን ብሪጣንያን ዝዓስከሩ 60,000 ሰራዊት ኣብ ኤውሮጳ ከም ዘለዋ ዘነጸሩ ጸብጻባት፣ እቲ ስጉምቲ ዝውሰድ ዘሎ ንምንካይ ወጻኢታት ጥራይ ዘይኮነ፣ ኣሜሪካ ወታደራዊ መኣዝና ናብ ሃገራት ኤስያ ኣቕኒዓቶ ብምህላዋ ምዃኑ ገሊጾም። ኣሜሪካ ምስታ ሃገራት እቲ ዞባ ተካይዶ ወታደራዊ ልምምድ ይቕጽል ብምህላው ግን፣ እዚ ኣሃዝ እዚ ክንከ ከም ዘይኮነ ዘመልክቱ ጸብጻባት፣ መብዛሕትኡ እቲ ክዕጾ ተወሲኑ ዘሎ መዓስከራት ተረፍ ናይ እዋን ዝሑል ኲናት ምዃኑን፣ ንጠቕላላ ወታደራዊ ምንቅስቓስ እታ ሃገር ኣብቲ ኣህጉር ዝትንክፍ ከም ዘይኮነን ኣነጺሮም።